ሰላም፣ ኣብ ናሎ መደብና ካብ ንሪኦ ቀቲሎሞ? ውይ፣ መይቱ ጣጣ መዓል። ዋዕታ ትማል ዲኸ? ወይ ነብሰይ ነግረኒ ኣሎ፣ ነብሰይ ነግረኒ ኣሎ ይብል ነይሩ። ተበካስ ሳርዲና ዓሳው ሳትጨሩ። ዘይትሕጸብ እቲ፣ ኣቲ ዘይትሕጸብ ነብስኺ እባ ትእለይ፣ ነብስኺ ኣቲ ዘይትኣሊ። እቶም ኣወዳት ከዓ ተረጊሞም ከዓ ንበቃ ዝመጻ ስኢና ከዓ ንበቃ ኮለል። ከምኡ እውን እዚኦም ብቻ ይኹኑ። በዚ ሓፍትና ትብሎ ዘላ ንጀምር። ንሱ ከዓኒ፣ ብመርዓ ኢልኩም ንዘምጻእኩሞ ሰብ ፍትሕ ከም ዘይፍቀድ። ማሙኸይ ዓይነይ፣ ዓይነይ፣ ሪሓነይ። ውሰዶ ዝልበይ፣ ኩሉ ውሰዶ ዝዓቕለይ። ብነብሱ መንገሲ መዓር ወለል ነፈስ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ዋትስኣፕ፣ ዋትስኣፕ፣ ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ደስ ደስ ዝብሉ ዘስሕቑን ዘምህሩን ቪድዮታት ሒዘ ተመሊሰ መፂአ እኒኹ። ካባኹም ዝፅበ ላይክ ጌርኩም ጀምሩ እዛ ቪድዮ። እቲ ቻናል ተፈቲኹም ድማ ሳብስክራይብ ምግባር ኣይትርስዑ። ንቐድላ ቪድዮና። ኣነ እኳ ዘይጠለም ኣምላኽ እዩ ዘለኒ። ቁልጡፍ ኣምላኽ። ኣብ ዝተሸገርኩሉ፣ ኣብ ዝኸፈአኒ፣ ኣብ መሬት ጽብብ ዝበለትኒ እዋን ድንን ኢለ ዓሚተይ ምስ ዝልምኖ ቀልጢፉ እዩ ዝረድአኒ። ኣብ ሰባት ኣይውከልን እየ ኣነ፣ ኣብ ኣምላኽ ጥራይ እየ ዝውከል። ናይ ደቂ ሰባት ሓሚምካ ትኸዶም መይቶም እዮም ዝጸንሑኻ። ተሸጊርካ እኳ ክፈትሑልካ ዘይክእሉ፣ ነታ ጸገምካ ነጊርካዮም ከማን ክዕቅቡዋ ዘይክእሉ። እግዚኣብሄር ግን ዋላ ሕማቕ ግበር፣ ይቕረ ተጋግየ እንተልካዮ ዝፈትሕ ኣምላኽ እዩ ዘለኒ። ኣምላኸይ፣ ንስኻ እንኳዕ ፈጣሪየይ ኮንካ፣ ሰማይን ምድርን ብዘይ ዓንዲ ዝፈጠርካ፣ ምእንታይ ክትብል በጃ ዝኸፈልካ፣ ህያው ዝኾንካ ኣምላኽ ኢኻ ዘለኻኒ። ንስኻ ንኸይትጠልመኒ ደኣለይ ዝፈርሕ እምበር፣ ደቂ ሰባት ከይጠልሙኒ ሓንቲ መዓልቲ እኳ ፈሪሐ ኣይፈልጥን እየ። ስፋ፣ ዓባ ወጺኻ ኣዘራርበና። ደሓን ዲኹም? ስፋ፣ ምሳኻ ዶ ደሓን ኣሎ እዩ ስፋ? ሰብ ሙሉእ ኣብ ዓራት ደርቢኻልናስ ደሓን ዲኹም ከኣ ትብል ኣለኻ ስፋይ? እዋ፣ ሓቂ ዲኻ ተዛርበና ዲኻ ስፋይ? ሰላም በሎ ዝተላለዮ። ምንኣስ ሓዊ ነቲ ኣብ ዓራት ደርቢኻዮ ዘለኻ። ዘይተረፈ ዝሓወይ። ተሪፍዎ ይታ። ኣይተረፈን። ሓንቲ እግሩ እያ ተሃሪማ ደልታ። ሓንቲ እግሩ ኣላትካ፣ ክልተ ኢዱ ኣለካ፣ ናውቲ ገጹ ብምሉእ ኣሎ። ደሓን እዩ ዘሎ። ስፋይ ሓወይ፣ ሓቂ ክንዛረብ እብለካ ኣለኹ። እዚ ቆልዓ ጽቡቕ የለን። ንብዓቱ ከንቅጸሉ እየ መጽየ ዘለኹ። ክድብሶ ኢለ እየ መጽየካ ዘለኹ። ኣታ እንታይ ኢኹም ትገብሩ ዘለኹም? ንግሆ ንግሆ ሰልዲ? ዋ። ሰልዲ እኮ ኣይኮንና ንብል ዘለና፣ ሕጂ ክዳን ኢና ንብለካ ዘለና ስፋይ። ኣንታ ሓወይ፣ እንታ ደቂ ሃሪመ ወላ ንዓኹም እየ ሃሪመኩም ኣነ። ስፋይ፣ ስድራ ምለት እምበር ሃሪምካ ስፋይ ኣይተረዳእካ እንዲት ስፋይ። ብምሉእ ስድራ እዩ ተሃሪሙ ዘሎ ስፋይ። እዋ፣ ንሕና ንዕኡ ክንኣሊ ሳልሳይ ወርሕና ሒዝና ኣለና። እሱ ክለኣኾ ዝግብኦ፣ እዚ ለኣኾ ኣሎ። እሱ ክሰርሖ ዝግብኦ፣ ኣነ ሰርሖ ኣለኹ ስፋይ። ስድራ ምልእቲ ኢኻ ሰንኪልካ ስፋይ። ስድራ ምልእቲ። መትኒ ኢኻ ተንኪኻ፣ መትኒ። መትኒ ኢኻ ተንኪኻ ዘለኻ። ዋ፣ ዋ፣ ስፋይ፣ ሓቂ ክንዛረብ ፍጥነት ከማን ነይርካ እዩ። ፍጥነት ነይርካ። ኣይነበረንን። ኣይነበረካን? ኣይነበረንን። ምኽዳን ግዝኣሉ ተደይ ነቢርካ። ሕራይ። ዕናይታ፣ ናይ ክዳን ዝተወዲእልካ ኣሎ። ናይ ካልእ ደኣ ሕሰብ። ደሓን፣ ናይ ክዳን ዝተወዲእልካ ኣሎ። ተስፋይ ሓወይ፣ ብጣዕሚ ቆልዓ ተሓጒሱ፣ ተደቢሱ፣ ተኻሒሱ፣ ሕጉስ ኢሉ ትርኢ ኣለኻ። ከምዚ ነበረን ንብዓቱ ነቒጹ ተሓጒሱ እዩ ዘሎ። ሕራይ፣ ተሓጒስካ ዶ? ብል ኣመስግኖ። ምህራም፣ ምህራሙሲ። እወ። ምህራም፣ ምህራሙ። እወ። ናይ ተስፋይ ጎማ ትርከበካ። ክትረኽበካ እያ። ትደጋግመካ። ተስፋይ፣ እስኻ ሰብ ክትሃርም ኣለካ። ከማኻ ጥዑም ሃራማይ፣ ከማኻ ጥዑም ገጫዊ ርእየ ኣይፈልጥን እየ። ሓቀይ ዶ? ተሓጒስካ ዶ? ክንደይ እኮ። ተደቢስካ? ክንደይ እኮ። ተስፋይ ሓወይ፣ እሞ ክስታ ክንገብር ተስፋይ። ክኸይድ ዝቆልዓሲ፣ ክኸይድ ዓዱ መሳፈሪ ሃቦ እሞ ናይ ኣውቶቡስ ሃቦ ሓደ 400 እሞ። ሕጂ ኸኣ? ተስፋይ፣ ፍጥነት እኮ ነይርካ እዩ፣ ሓቂ ክንዛረብ። ኣይነበረንን። ንዓሽ ወዲ ኣንስ፣ እንታይ፣ እንታኺ? ተስፋይ፣ ፍጥነት ነይርዎ። ፍጥነት ነይርዎ። ከመይ ሓዲርኩም? እንታይ ዝበሃል ዘሎ እታ? እንታይ ዝበሃል ዘሎ? ናተትና እስከ፣ ናተትና። በዚ ሓፍትና ትብሎ ዘላ ንጀምር። ሓድሽ ሕጊ ወፂኡ ኣሎ ብዛዕባ ናይ ስፓውስ ቪዛ ናይ መርዓ ማለት እዩ። ንሱ ከዓኒ፣ ብመርዓ ኢልኩም ንዘምፃእኩምዎ ሰብ ፍትሕ ከም ዘይፍቀድ ኣጊዶም ኣለዉ ማለት እዩ። እንድሕር ተፋቲሕኩም ከዓኒ እቲ ዘምፃእኩምዎ ሰብ ንዓዱ ዲፖርት ክግበር ከም ዝኾነ ሓድሽ ሕጊ ወፂኡ ኣሎ። ካልኣይ ንዝኾነ ሰብኣይ ኣቢዚ ድገብረኒ፣ ሰብኣይ ከምዚ ድገብረኒ ኢልካ ንፖሊስ ከተመልክት ኣይትኽእልን ኢኻ። ክቡራት ተዓዘብቲ፣ እዚ ትብሎ ዘላ ናይ ዓዲ እንግሊዝ ኮይኑ፣ ፕሮሰስ ጌርካ ተመርዒኻ ምስ መጻኻ ተተፋቲሕኻስ ናብ ዓድኻ ትጥረዝ ገለ እያ ትብል ዘላ ማለት እዩ። ክሳብዛ ዜና ዝሰርሓላ ዘለኹ ናይ ዓዲ እንግሊዝ እቶም ሆም ኦፊስ ድዮም ዝበሃሉ፣ እቲ ኢሚግሬሽን ድዩ፣ እቲ ፕረዘንት ድዩ፣ ዝኾነ ከምዚ ዓይነት ሓበሬታ ክሳብዛ ሕጂ ዝተዘርግሐ የለን። ኣብዚ ክልተ መዓልቲ እውን ንብዙሓት ሓቲተዮም ዝተዘርግሐ የለን። እዚ ሓበሬታ ካበይ ኣምጺኣቶ እንተ ደኣ ኢልና ግን ኣለዉ ብዙሓት ጸለምቲ ከምዚ ቲክቶከራት ይኹኑ ገለ ይኹኑ ቀጻሊ ኣብዚ ወርሒ እዚ ከምኡ ክብሉ ቀንዮም፣ መንግስቲ ዓዲ እንግሊዝ ከምዚ ይሓስብ ኣሎ፣ ከምዚ ይብል ኣሎ ብሉ ማለት እዩ። ክሳብ ሕጂ ግን ወላ ኣብ ጎግል ኣቲኹም ክትርእይዎ ትኽእሉ ኢኹም። ከምኡ ዝብል ዝወፀ ሓበሬታ የለን፣ ዝተዘርግሐ የለን ማለት እዩ። ሓሶት እዩ። ሓንቲ ግን ኣብዚኣ ክሕብራ ዝደሊ፣ ብፍላይ እዞም፣ ቀልጢፉ ፕሮሰስ ዝሰልጥ ሃገራት ምሽ ኣለዋ፣ ብዙሕ ናይ ሰብ ፌክ መርዓ ገይሩ ምሽ መጽእ፣ ሽዑ ተፋቲሕና ይብል ማለት እዩ። ከምዚ ዓይነት ብዝሒ ፍትሕ ስለ ዝበዝሕ ዘሎ፣ ስለምንታይ እዩ እዚ ሰብ፣ ማዕረ ከምዚ ዝገብር ዘሎ ብምባል እቲ ሕጊ ከትርርዎ ወይ፣ ገንዘብ ድዮም ክውስኽዎ ገለ ብሓፈሻ ኣብ ምዝርራብ ከም ዘለዉ ይፍለጥ። ክሳብዛ ሕጂ ግን ዝተወሰነ ነገር የለን ክብለኩም ደሊ። ሓድሽ ነገር ዘሎ ኸኣ ኣብ ሰዓቱ ክመጸኩም እየ። ከም ካልኣይ ዜና ናይ ስነ ጥበባዊ ቶማስ እዩ። ትማሊ ስእሊ ናይ ቆልዓ ሒዙ ከም ትርእይዎ ዘለኹም ናይ ጥምቀት እንሆ ውላድ ውህበት እግዚኣብሄር እዩ ብምባል ዘርጊሑ ነይሩ። ብዙሓት እውን ኮንጉራ፣ ኮንጉራ እንቋዕ ሓጎሰካ ክትብሉ ሓቢርኩም። ገለ ሰባት እውን ኣብቲ ኮመንት ነሽነሽ ካብ መን እያ ደኣ፣ ካብ መን ወሊዱ ደኣ ኣጻርየልና ዝበልኩም ኣለኹም ማለት እዩ። መጀመርያ ሓደ ክትፈልጥዎ ዘለኩም ነገር፣ ቶማስ ስቕ ኢሉ ክወልድ ንሕና ወላ እቶም ጋዜጠኛታት ገለ ኣይነፍቅደሉን ኢና። ቅድሚ ውላድ ናይ መርዕኡ ዜና ከስርሓና ኣለዎ፣ ናይ ቤቢ ሻወር ዜና ከስርሓና ኣለዎ። ኣይኮነን፣ ጥር ኢልካ ውላድ ሲ፣ እዚ ጌጋ እዩ፣ ስቴፕ ብስቴፕ እዩ ክኸውን ዘለዎ። ቶማስ እውን ኣይውዕሎን ኢና ንብል ማለት እዩ። ብዝኾነ ኣይወዓሎን ኣሎ። ኣባ ሊጋ እዩ። ነቲ ዝተወልደ ህፃን ሲ ኣቦ፣ ኣባ ብልግነት እዩ ሒዝዎ ማለት እዩ። ወለዲ ናይቲ ህፃን፣ እዚኦም እዮም። ስለዚ ቶማስ ከም ብልግነት እዩ፣ ሒዝዎ ዘሎ። ናይ ስጋ ወላዲ ዘይኮነስ ናይ ክርስትና ናይቲ ጥምቀት ዝግበር ምሽ ኣሎ። ብልግነት እሱ እዩ፣ ማለት እዩ ክቡራት ተዓዘብቲ። ስለዚ ናይ ቶማስ ኣይኮነን። ነዞም ስድራ ቤት ከዓ እዚ ቆልዓ የዕብየሎም። ቶማስ እውን ነዚ ጸጋ እዚ የብቅዓዮ፣ ንዓና እውን የብቅዓና። ኣብ መጨረሻ ነሽነሽ ኩሉ ግዜ ዘይሕልፎ ዜና ብዙሕ ኣይትእመኑ ኢኹም። ኣየሳእነና፣ ላይክ ኣይትረስዑ። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ተበልካስ ሳርዲና ዓሳውሳ ትጨኑ። ዘይትሕጸብ እቲ፣ ኣቲ ዘይትሕጸብ ነብስኺ እባ ትእለይ፣ ነብስኺ ኣቲ ዘይትኣሊ። እቶም ኣወዳት ከዓ ተረጊሞም ከዓ በቃ ድመጻ ስኢና ከዓ በቃ ፈላል ገለ ትብል፣ ካብ ገዛ ዘይትወጽእ በቃ ቆላ መሊሳ ተጸሊላ። ኣወዳት ከዓ ደንደንቲ እዮም። ሓዳረን ኣፍሪሰን ሓዳር እንዳማተን ዘፍርሳ ከመይ ክእክበን ተንቂኻ? መን ክእክበን? ፍጭም ኢልካስ፣ ፍጭም ኢልካስ፣ ፍጭም። ኣደንግጽ ኣቢልክኒ። ክዳን ገዛዚኤ ኢልኪ ክመጽእ እየ ገለ ኢለያ ኣለኹ። ክዳን ገዛዝኣ ኣላ ደቂ ኤረ። እሱም ትርኢት ኣብ ኤሮጳ ተቐሚጥካ ተወይና ተኸዲንካ ትመጽእ ተወይና ኣብ ደገ ተወይና። ኣተ ነብስኺ እባ ትልዕሊ ትበሃረይ። ነየናይ ግዜ ጽባሕ ጋሕ ክትብሊ። ኣይ ዓቖርኪ ሰልዲ ዓቖርኪ ችካል ዒልካ ስዕብ እንዳወዓልኪ። ኣቲ ሽጋራ ወላ ጥዑይ ግዝእ ትበሃረይ። ኣውሎ ዝሕብ ዝጥጥዎ ደቂ ኤረ ዝጥጥዎ ጠዋውያ ሓንበፍ ተብሎ በቃ ተትርእይዋ። ውይ ዕምሪ ሓጺራ። ውይ፣ ውይ፣ ኣነ ሓፍተይ። እዘን ከምዚአን ዝሰቐያ ካብ ደንግጸኻ መዓት። ሕጂ ግን ጓል ጓል ወርቅኻ መዓረይ። ተስኢ ካብቲ ዘለኽዮ ነብስኺ ልዕሊ። ብጣዕሚ ኢኺ በቃ፣ ብጣዕሚ ማይ ጉድነስ ኣብ ዓዲ ሎሽን ተቐሚጥኪ፣ ኣብ ዓዲ በሽበሽ ዝብል ጽሬት ኣሎ፣ ኩሉ ነገር ዘለዎስ ኣቲ። እዊ ኣነ ኣለኩስቶስ ሞሎክሴ ለክዕ መሶ ሞሎክሴ። ህዝቢ ኤርትራ ተበጽቢጹ ዘሎ፣ ብኸምዚ እዚ ትብሎ ዘለኻ ዜጋ ኣዝማሪኖ ብጀካይ፣ ብጀካይ ወዲ ኣስመራ ኣብዛ ማሕበራዊ ሚድያ ካብ 100 ሲ ክልተ ደቂ ኣስመራ ኢና እንተለና። ስለዚ ንህዝቢ ኤርትራ በጽቢጽዎ ዘሎ፣ ንህዝቢ ኤርትራ ኣብ ሓደጋ ኣእትይዎ ዘሎ እዚ ኣውራጃይ፣ ዓሌተይ፣ ኩስቶይ ተቐቲሉ፣ ኣብ ከምዚ ዓመተ ምህረት ቀቲልኩምና ዝብል ንሱ እዩ ብዓሌት ሕብረተሰብ ኣልዒሉ ዝጻረፍ፣ ንጓል ኣንስተይቲ ብልዕቲ ኣልዒሉ ዝጻረፍ፣ ኣደ ክጸርፍ ዝውዕል፣ ኣቦ ክጸርፍ ዝውዕል፣ ዓዲ ክጸርፍ ዝውዕል እዚ ትብሎ ዘለኻ እዩ። ከተዛርበና ካብ ደለኻ ማለት እዩ። እዚ ወዲ ኣስመራ ትብሎ ዘለኻ፣ እዚ ኣዝማሪኖ ትብሎ ዘለኻ የለን። ዘይምህላዉ የሕርቐኒ ዶ? እወ። ኣብዚ ሜድያ ግን ወዲ ኣስመራ ሲ ከምዚኣ ንሕብረተሰብ ኤርትራ፣ ንህዝቢ ኤርትራ ትጎድእ ሓንቲ ቃል፣ ኩስቶ ዝበሃል ጸላዊ ኮይኑ ሜድያ ኣለዎ እሞ ንህዝቢ ኤርትራ ዝበታትን ኣምጽእ ተይለካ ኣብዛ ስደት ኣብ ዲያስፖራ ኢና ንዛረብ ዘለና። ሓደ ሰብ ከተምጽእ ኣይትኽእልን ኢኻ። እቲ ኣውራጃይ፣ ዓሌተይ፣ ዓደይ ክብል ዝውዕል ግን ዘይዛረቦ ዘረባን ዘይተፍኦ ዘረባን የለን። ንህዝቢ ኤርትራ ዝያዳ እቲ ኣዝማሪኖ እየ ድብል፣ እዚ ከምኡ ዝብል እዩ ሓደጋ ኮይንዎ ዘሎ። ምኽንያቱ እቲ ኣዝማሪኖ ከይዱ ከይዱ እታ ነጥቡ ፍልጥቲ እያ። ወዲ ኣስመራ ነጥቡ ፍልጥቲ እያ። ወዲ ኣስመራ ኣብ ፖለቲካ ካብ ኣርባዕተ ኣይሓልፋን እየን ድሌታቱ። ሓድነት ንግበር፣ ህዝቢ ኤርትራ ክበታተን የብሉን፣ ኣውራጃ ሕማቕ እዩ፣ ዓሌትነት ሕማቕ እዩ። ኣብዘን ኣርባዕተ ነገራት ኢኻ ትረኽቦ። ወዲ ኣስመራ ኣብ ጸርፊ ትረኽቦን ኢኻ። ወዲ ኣስመራ ኣብ ምፍልላይ ኣይትረኽቦን ኢኻ። ካብ ሚእትስ ሓደ እየ ዝብለካ ዘለኹ። ጸላዊ ኮይኑ፣ ገጹ ተቐሊዑ፣ ሕብረተሰብ ዝፈልጦ፣ ክሳብ ክንድዚ ጽልዋ ዘለዎ ሰብ ሓደ ይትረክ። ንዓይ እንድሕር ረኺብካኒ፣ ኣነ ብዛዕባ ሕብረተሰብ ኤርትራ ሓማሴን ኣልዒለ ክጻረፍ ሰሚዕካኒ ትፈልጥን ኢኻ። ውልቀ ሰብ ክጻረፍ ሰሚዕካኒ ትፈልጥን ኢኻ። ዓዲ ክጻረፍ ሰሚዕካኒ ትፈልጥን ኢኻ። ኣደ ክጸርፍ ሰሚዕካኒ ትፈልጥን ኢኻ። ኣቦ ክጸርፍ ሰሚዕካኒ ትፈልጥን ኢኻ። ስለዚ ሓቂ እዚ ክትውሕጦ ኣለካ። ተዘይኮይኑ ግን እዚኦም ደቂ ኣስመራ ኢኹም ከምዚ ትገብሩ። ኣበይ ኣሎ ወዲ ኣስመራ? ኣሎ ድዩ ኣስመራ? የለን እኮ። ወዲ ኣስመራ እኮ ስደት የለን ሕጂ። ኣብ ዲያስፖራ ዘሎ ኣብዚ ኤሮፓ ውሑድ ወዲ ኣስመራ እዩ። እቲ ዘሎ ከዓ ኣብዛ ሜድያ ኣይትረኽቦን ኢኻ። የለን። ኣስመራ ሲ ኣብ ድላይካ ከድካ ትሓድር፣ ኣብ ድመሰየካ ትሓድር። መን ኢኻ ድብለካ የብልካን። ዋላ ኣብ መሬት ደቂስካ ትሓድር፣ ጁባኻ ድፍትሸካ ድስርቀካ የብልካን። ገለ መለ እቲ ናይ ቀደም ንሰምዖን ነብሎን ማለት እዩ። ሕጂ እንታይ ኣለዎ ገለ መለ ወይ ኣብዚ እዋን እንታይ ተቐይሩ ተቐይሩ ዘይኮነ። ርኢኸን ሕጂ እቲ ፍቕሪ እቲ ንሕና ስቕ ኢልና ሽማ ጥራይ እንዳልዓልና ግብሪ ከይገበርና ኣስመራ እየ ኣነ። ኣስመራ ፍቕሪ እዩ። ኣስመራ ሓቂ እዩ። ተረዲኻን? ሕጂሲ ኩሉ ግዜ ኣስመራ እናሸፈንካ ኸዓ ጎነጽካ እምበር ጽቡቕ ኣይኮነን። ትኽክል። ስለዚ ሲ ሰብ ኩሉ ኣብ ዝተወለደ ይወለድ፣ ኣብ ዝተወለዶ ኣብ ዝዓበየ ዕበ ቦትኡ ተኣሽሙ እዩ። እቲ ዝዓበየሉ ቦታ ኩሉ ግዜ ናቱ ፍቕሪ ኣለዎ። ተረዲኻኒ? ዕድልካ እዩ። ኣብ ሕማቕ ህውከት ዘለዎ ገዛውቲ ክትዓቢ ትኽእል። ህውከት ዘይብሉ ገዛውቲ ክትዓቢ ትኽእል። ህውከት ዘለዎ ዓዲ ክትዓቢ ትኽእል። ትኽክል። ግን ኣስመራ ከምቲ ዝዓበናዮ ዋላ እቲ ዝነበረ ኣደራዕ እናነበረ ሲ ስሒቕና ተፋቒርና። ንሰባት ከሐጉስሲ ነብሰይ ጠፊኣትኒ። ነብሰይ ምስ ረኸብኳ ኸ እቶም ሰባት ጠፊኦምኒ እያ ትብል። ሰባት መዓስ ድዮም ዝጸልኡኻ? ገዛእ ርእስኻ ክትከውን ምስ ጀመርካ። እመኑኻ ሓደ ማለት እዩ። እንከለኻ ብህይወት ሰብ ተጸሊእካ ኸ? It's okay, it's life። ምኽንያቱ ሰባት ተጸሊኦምኻ እኮ ምስክር ብህይወት ከም ዘለኻ እኮ እዩ። እንተለኻ ብህይወት እኮ እዩ ሰብ ዝጸልኣካን ዝፈትወካን። It's life እኮ። ሰብ መዓስ እዩ ዝፈትወካ? ኩሉ ሰብ ምስ ሞትካ ጥራይ እዩ ዝፈትወካ። ተሞይትካ ወላ እቲ ቁልሕ ኢልካ ዘይፈልጥ ከምዚ እኮ እዩ ነይሩ፣ ከምዚ ሓሳብ ነይሩ፣ ብሩኽ እኮ እዩ ገለገለ። እንተ ሞይትካ ኩሉ ፈትወካ ከለኻ ተጸሊእካ ሰብ ከኣ ምስክር ናይ ህላውነት እዩ፣ ኣይትገደሰሉ። ገዛእ ርእስኻ ኩን፣ ኣብ ገዛእ ርእስኻ ደው በል። እዛ ናይስ ጋይ ሲንድሮም ትበሃል ሕማም ጋይስ ሪሰርች ግበርዋ፣ ፈሓሕርዋ፣ ክትፍውስዋ ፈትኑ። በቃ ምምስሳል ላሓስሓስ ግደፍዎ። ንሰባት ገንዘብካ ብምሃብ፣ ተገዳስነት ብምሃብ፣ ግዜኻ ብምሃብ ክብሪ ትረክብ ይመስለካ እንተሎ ወይ ይመስለኪ እንተሎ እዛ ናይስ ጋይ ሲንድሮም ትበሃል ሕማም ሒዛትካ ኣላ ወይ ሒዛትክላ ማለት እዩ። ኣርባዕተ ነጥቢ። ወዲኤ ኣለኹ። ካርሜን፣ ኣነ ብዘይ ብኣኺ ክነብር ኣይክእልን እየ። ብጣዕሚ እየ ዘፍቅረኪ። እንዴ፣ ንዓኺ ክርእየኪ ከለኹ ዝመጸኒ ሓጎስን ደስታን ክገልጸልኪ ኣይክእልን እየ። ካርሜን፣ ኣደ ደቀይ፣ ሰበይተይ፣ ኩሉ ክትኮኒ እየ ዝምንየኪ። ብዘይ ብኣኺ ክነብር ፈጺመ ዘይክእል። ምሻሎ፣ ካብ ብቓላት ብተግባር ከርእየኪ እየ ዝመርጽ። በቃ ካርሜን፣ ናተይ መናብርተይ፣ ኣብ እዋን ጸገመይ፣ ኣብ እዋን ሓጎሰይ፣ ኣብ ጎነይ ኮንኪ ምሳይ ክትቅጽሊ እየ ዝምነየልኪ። ካብ ልበይ እየ ዘፍቅረኪ ካርሜን። I love you። ተወዲኣ ኣላ። እዚኣ ማለት ማራ ኬፍ ኣለኪ፣ ማራ ኬፍ ሂብክኒ፣ ኣነ ንኽላለየኪ ተገዲደ። ኣብ ዝጠዓመና ሓደ መዓልቲ ሻሂ ገለ ንበሃል፣ ማለት ኣለኪ ምሾ፣ ማራ ደስ ዝብል ቆማን ደስ ዝብል መልክዕን ኩሉ ኣምላኽ ብዘይ፣ ኣምላኽ ኣደ ማርያም በቃ ብዘይ ብዓይና ተዓሚታ እያ ሰሪሓትኪ። ማለት ንስኺ ትመስልስ ረጊጸኪ ክሓልፍ ኣይሓሰብኩን። ምሳኽስ ከመይ ዝበለ ምዉቕ ፍቕሪ፣ ምዉቕ ግዜን ከሕልፍ ዝደሊ። ማለት ኩሉ ናይ ፍቕሪ ነገር ኣይርዳእክን ኣይብልኒ፣ ግን ነዚ ዘቕርበልኪ ዘለኹ ሕቶይ ብጽቡቕ ንኽትርድእኒ ይምሕጸነኪ። ከረዳእኪ፣ እስኺ በቃ ፍጥረት ናይ ኩሉ ዓለም ኢኺ። ንኩለን ብዙሓት ደቂ ኣንስትዮ ምድሪ ዓለም ተፈጢረን እዮም። ሓደ ጓል ኣንስተይቲ ንዓ ወይ ከ ንዑ ኢሉ ዝፍጠር ማለት እዩ። ንስኺ ኸኒ ንዓይ ኢልኪ ተፈጠርኪ ኮይኑ ይስማዓኒ። ንዓይ ከም ጣጣ መዓንዱ ብዙሕ እዩ ደላይኺ፣ ብዙሕ ኣፍቃሪኺ፣ ብዙሕ እዩ ኸ ንዓኺ ዝደልየኪ። ግን ካብቶም ብዙሓት ከኒ ኣነ ወሳዲኺ ወይ ከ ኣነ ተመናይኺ ናተይ ምዃንኪሲ ልበይ ከምኡ እዩ ዝብለኒ። እዚ ኸ ትዕድልቲ ናይ እግዚኣብሔር ኢለ ዝኣምን ማለት እዩ። ኣብ ብዙሕ ነገራሲ ፈቲነኪ፣ ኣብ ብዙሕ ነገራሲ ለሚነኪ፣ ብዙሕ ነገር ከኒ ኣቢለኪ። ብሓፈሻዊ ትፈልጥዮ ኢኺ እቲ ህይወት ማለት እዩ። ኣደ ንዓኺ ምንጋር ኣድለክኒ፣ ልብኺ ካብ ቃላተይ ተረዲእኺ፣ ኣስተውዒልኪ፣ ሰሚዕኺሲ እንታይ ትብልኒ ወይ ከኒ እንታይ ከኒ ግብረ መልሲ ትህብኒሲ ንዓኺ እዩ እቲ ቦታ ገዲፈልኪ ኣለኹ። ወዲ ተባዕታይ ኩሉ ግዜ ሲንግል እንከሎ እዩ ገንዘብ ክእክብ ዝጅምር። በንጻሩ ጓል ኣንስተይቲ ኸኣ ዓርኪ ምስ ሓዘት ፋካ ሴፍ ክትገብር ትጅምር። ከመይ ኢሉ ይኸውን ዶ ትብሉ ኣለኹም? ቢካዝ እቲ ናታ ናብ ጁባኣ፣ እቲ ናይ ዓርካ ኸኣ ናብ ከብዳ፣ ናብ ደጋዊ ትርኢታ። She is smart, bro. እዚ ጓል ኣንስተይቲ ምልእቲ እያ ኢለ ዝሓስባ ኣነ፣ ፈጣሪያ ትፈርሕ፣ ንወዲ ተባዕታይ ከዓ ትእዘዝ። ሕጂ እቲ ንወዲ ተባዕታይ ትእዘዝ ዝብል ነገር ከምቲ ናይ ቀደም እግርና ሕፀባና ኢድና ከም ዝግበራና ገለ ዝብል መንእሰይ እኮ የለን። ቢያንስ ካልእ ትረፍ ሓሳቡ ክገልጽ ከሎ ጽን ኢልካ ናይ ምስማዕ ባህሪ ምጥራይ፣ ኣፍ ኣፉ ዘይምምላስ። ከምዚ ዋላ ንዓ ዝጠቅም እንዳተዛረባስ እንታይ ኣበይ ከይበጽሕ ዝዓይነቱ ከብት ስለ ዝኾንክ እየ ከምኡ ትኾኒ እምበር ካብ ናቱ ዝበልጽ ሓሳብ ወይ ገለ ሃሊክ ይኮን። ኦኬ፣ ብዘያ ኣብዛ ሓሳብ ኣምፅያ ዘለኹ ወይ እዛ ብዛዕባ ሓዳርና ዲስካስ ዝገብራ ዘለኹስ ካብ ናተይ ውፅእ ዝበለ ሓሳብ ተደኣ ሃሊክ እስከ ንገርኒ ኢልዋ ክትምልሰሉ ወይ ውፅእ ዝበለ ሓሳብ ክተምፅእ ኣይትኽእልን እያ። ምሩፅ ሓመድ ስለ ዝመልአት ርእሳ። ንሳ ትኽእሎ ነገር እንታይ እዩ? በቃ ሓሳቡ ምንእኣስ፣ ምኹላፍ፣ ኣፍ ኣፉ ምምላስ ጥራሕ እዩ። ስለዚ ንወዲ ተባዕታይ ወይ ንሰብኣያ ተኽብር ወይ ትምእዘዝ ዝብል ቃል፣ ቃል ብቓሉ ሓሳቡ ትሰምዕ ምባል እዩ። ኣነ ገዲፍ እየ ግን ፋራ ኮይኑ። ስማዕ እንዶ ዘር ተፈርፈሪ ኢላቲ። ዘርኦመ? ዶንት ካረ። እንታይ ንቕምጥ? ከመይ ማይ ኤክስ ደሓን ዲኻ? ወሂዳ፣ መዓት ኤክሳት በዚሕኽን ኣብዚ። መዓት ኤክሳት። ኮይነ፣ ኤክስ እዩ እንዲ ኮይነ። This time I have no wife. ዋ፣ ዘርኦመ። Oh, you single? ሓሩኸ። ደሓን እንታይ ከም ትብል እኳ ኢና ደሊና፣ ኢዳ ትዋ። ሜሳ ኮይነካ፣ ሶሪ። ፋራ እኮ ኢላ ትንጃ። ፋራ እንዲኻ ኮይንካ በቃ። እንታይ እዩ ደጉድል እቲ ፋራ? እስከ፣ እንታይ እዩ ደጉድል ፋራ? ኩሉ ነገር ፍቕሪ ትፈልጥ። ዋ። ገለ ትፈልጥ። I love you ተበልኩኻ ገለ ትብል። ኣይርዳእካን ይስኻ። ጉንዲ ዶ ኮይነኪ? ጉንዲ ኮይንካ ጉንዲ። ኣረ፣ ኣረ። ቤቢ ተበልኩስ፣ ቤቢ ኣይትበል፣ ኣነ ቆልዓ ኣይኮንኩን ኢሉኒ። ፋራ። ዋ። ፋራ እውን ፋራ። ውረዲ፣ ንመን ዲኣ ክቲ? ንዓኻ ኣይኮንኩን ኣብ ታሕቲ እየ። እሞ እንታይ ኣለክ? እዋ፣ እሞ እንታይ ኣይትፅረፍ እዮም፣ ዒራ ድየሎ ብዚ? ደሓን ዘርኦም ከዓ ፋራ እንዲኻ? ከመይ ከለኻ? ኣብኡ ማሕረይ እንታይ ምቕባል ዳ? ከም ሻሚ። ትዊነይ ሽም ኣብለካ ኣሎ ረኣዮ። ትዊነይ ሽም ኣብለካ ኣሎ። ራይ ትዊነይ፣ እሳ ድያ? እሳ ይመስለኒ። እወ፣ ትዊነይ ኣነ እየ። ትዊነይ ክትፈልጦ ዲኻ ዘርኦም? እወ፣ 20፣ 20። እወ፣ እወ፣ ኣንስቲ እያ ትገብሮ። ዋ። ማንታይ ማለት እዩ? ማንታይ? እወ። ወደ ብእንግሊዝኛ? እወ፣ ብእንግሊዝኛ ትዊነይ፣ ብትግርኛ ከዓ ማንታይ ማለት? እምበኣር ከምኡ ዲኻ ፋራ? እወ፣ ኣነ። እንታይ ግበር፣ ተፅዕቐለይ ኣለኺ እዛ ፋራ። እወ። እወ፣ ንሲ እንታይ ድዩ መስለካ ዘርኦመይ? ባዕልኻ እወ። እኮ ኢኻ። ኣይርዳእካን ኣሎ ኩሉ ነገር፣ ቁሩብ ደይተብለኒ። ዋ። I love you, baby። ደሓን ወዳ። ሕደሪ ኢልካ ተፋንወኒ። ኢልኩም ስዒምካ ከምታ ናይ ቀደም ተፋንወኒ። ወዳ፣ ዋ፣ ሓንሳብ ማርያም ኢሎም ብርኽ ዘለዕ፣ ከይትመልሰለይ እዛ ሕማም፣ ከይትምለስ እዛ እወ፣ ሕማም። እወ፣ ሓቂ። ማርያም ኢሎም እዩ። ራይ፣ ከምዚኣ ገይረ፣ ሕራይ፣ ከይትከ ሕጂ ፋሪቅ፣ ትበዳን ማርያም ምድሪ። ንስሓ ንስኻ ትወጽእ ኢኻ። ያ። ሕጂ ሓደ ዓርክና እዩ። ቢልያርዶ ዝጻወት ነይሩ፣ ግሪን ቤረ ገለ ገይሩ። ሕጂ በዓልቲ ቤቱ ደዊላትሉ። ኦ። ትብለልካ ዳ ገለ ኢሎሞ። ኣይ፣ ስቕ ኢለ። ቤቢ ንዓና ፍቕርካ ትመሳሕ ገለ ገለ ክብልያ ትኸውን ግደፋ ገለ። ትውድእ ንወድ ወዲያ። እዋ። ካልኣይ ግዜ ኻ ትድውለሉ። ኣታ ወዲ ትድውለልካ ኣላ ተቐበላ ንብል። ኣታ ስቕ ኢለ ሃኒ ናፊቐካ ንዓ ክንመሳሕ ገለ ክትብል ገለ። እቶም ኣዕሩኽቱ ግን ጠባይ ይፈልጥዋ እዮም። እዋ። ቅድሚ እዚኣ። እዋ። እንጂ። እዋ። እዋይ ሎማዓንቲሲ ዝወዲ ሽግር ክረክብ እዩ ገለ ኢሎም ካሶም ብኡ ይጭነቑ። እዋ። ሳልሳይ ግዜ ምስ ደወለ ካብኡ ንላዕሊ እሶም ተጨኒቖምስ ተቐቢሉ ስፒከር ገይሮም ሂቦሞ። እዋ። ሃሎ፣ ሃሎ። እቶም ካብ ዘይኮነ ተቐበልካዮ? ሶሪ ቤቢ፣ ኣጋጣሚ ኣብ ባቡር ጸኒሐ ብኻልእ ኣይኮንኩን ኣይሰማዕኹዋን ገለ ኢሎ። ምሽ ዶ? ብዛዕባ ዲበ ስማዕኻ? ኣብ ገዛ ክትመጽእ ክንዘራረብ ኢና። ሕጂ ግን ከይደንጎኻ ጻዕዳ ሽጉርቲ ሒዝካ ትመጽእ ትብሎ ማለት። ሕራይ ገለ ኢልዋ። ዓጺዋ ገለ ተኾንኩም ኣዲኩም ትገብሩ። እንታይ ተቐቢልኩማ ገለ ኢሎም። እቲ ሽግር ስለ ንፈልጦ ንዓ ኪዳ ገለ ኢሎም። ኣይዳ ከይድና ገለ ኢሉ እዛ ቢያሮ ገዲፉ። ግድን ቢያለ ገለ ወጺዋ ክብገስ ከሎ። ስማዕ ኣሎ ገለ ኢሎም። እሞ ክንጽበየካ ኢና ክትመጽእ ዲኻ ኢሎሞስ። ንና ኣይትጸበዩኒ። ምናልባት ቁረፎ ኣይትብለኒ። ገለ ኢልዋ ማለት እዩ። ድሕሪኡ ኣይተሰማምዑን። እዋ። ተሰማምዑን፣ ትሰጎ፣ ናብ ስደት ከኣ ትፈልጥ ኢኻ። ትሰጎ ይኸይድ፣ ትጽውዖ ይመጽእ፣ ትሰጎ ይኸይድ፣ ትጽውዖ ይመጽእ። ኣብ መጨረሻ እንታይ ኣውጺኦምሉ ሳጉ? ኮሞዲኖ። ስለዚ ኮሞዲኖ ሲ ኣብ ህይወት ልዕሊ 90 ሚእታዊት ትህቦ ግብረ መልሲ እዩ ዝጎድኣካን ዝጠቕመካን። So፣ ካብ ትሕቲ 10 ሚእታዊት እዩ እቲ ካብ ደገ መጺኡ ንዓኻ ኤፌክት ዝገብረካ። Let's say እንተ ደኣ በዓልቲ ቤትካ ወይ ኣፍቃሪትካ እንተ ደኣ ተጨቓጨቐካ ኣላ፣ ኣብ ኣእምሮኻ ዝስራሕ ዘሎ እሳ ስለ ዝተጨቓጨቐትካ ወይ ዘረባ ስለ ዝተዛረበት፣ እስኻ እንታይ ዝብል እዩ ኣብ ርእስኻ ዘሎ? እንታይ ዓይነት ግብረ መልሲ ኢኻ ትህባ ዘለኻ? ብሓሳብካ ጥራይ ዘይኮነ፣ ብቓላትካ ማለት እዩ። ኣብ ስራሕ፣ ኣስራሒኻ እንተ ደኣ ተቋይቑኒ ወይ ከኣ ደስ ዘይብል ገጽ ኣርእይኒ ኢልካ ኣብ ርእስኻ ዝስራሕ ድራማን ብኣፍካ ተውጽኦ ቃላትን እዩ እቲ ቀንዲ ኤፌክት ዝገብረካ። ኦኬ፣ እንድሕር እዚ ኤፌክት እንድሕር ኣነ ዘውጽኦ እንድሕር ኤፌክት ዝገብረኒ ኮይኑ፣ and then እቲ ኣነ ዘውጽኦ እንድሕር፣ እቲ ኣነ ግብረ መልሲ ዝህቦ እንድሕር ክቆጻጸር ክኢለስ ጸገም የብሉን ማለት ድዩ? Yes, of course፣ ጸገም ዝበሃል የብሉን። ዋላ ኩሉ እንተ ዘይተቐየረ፣ እንታይ ክንገብር እዩ? እቲ at least እታ ትስምዓካ ስምዒት፣ ናይ ኔጌቲቭ ስምዒት ኣይክትስምዓካን እያ፣ ሹር። እታ ናይ ኔጌቲቭ ስምዒት፣ እታ ናይ ሕማቕ ስምዒት፣ እታ ምሻላ፣ በቃ ኣነስ እንታይ ዓይነት ህይወት እዩ ገለ ትብል፣ እሳ ኣይክትስምዓካን እያ። ፐርስፔክቲቭ ንእሽተይ ጥውይ ተብላ ኣለኻ፣ በጠማምታ ማለት እዩ። So, please፣ ኣስተውዕሉ። ልዕሊ 90 ሚእታዊት ንሕና ንህቦ ግብረ መልሲ እዩ ኣብ ህይወትና ኤፌክት ዝገብር። ከባቢ 10 ሚእታዊት ዘይከውን እዩ እቲ ካብ ደገ ዝመጽእ ንዓና ኤፌክት ዝገብረና። So፣ ንሕና ክንቆጻጸሮ ንኽእል ከኣ እቲ ካባና ዝወጽእ እዩ። So፣ ካባና ዝወጽእ ነገር፣ ንሕና ብኣእምሮና ዝስራሕ ድራማ ሓሳባት እንተ ደኣ ክንቆጻጸር ክኢልና፣ it's gonna be very simple. God bless you, I love you all. ዝኾነ ሓገዝ ናይ ቴራፒ or ናይ ሂሊንግ ኣገልግሎት እንተ ደኣ ደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you. እሞ ሰልዲ ሂብካ ዲኻ ነዚኣ ሒዝካ ክትገጥምሲ፣ እዚኣ ሂብካስ ጃምቦ ክቡካ ደሊኻ? እዚኣ ሂበስ ጃምቦ ቡን እዩ። ዋ፣ ኣታ ከመይ ጃምቦ ዝኾነ ሓሳብ ኢኻ ሒዝካ መጺኻ፣ ኣታ ከመይ ክትደፍር ኢኻ? እዚኣ ክነግረካ፣ ብጀካ ንመቑሎ ንኻልእ ኣይትጠቀምን እያ ክነግረካ። በርሀ። ርዳእካ ኣሎ ድዩ? ክነግረካ እኮ ጸኒሐ። የዕሚረያ፣ የሐድሰያ እኮ እብለካ ኣለኹ። ኣታ ስማዕ፣ ሄይ፣ ዋ፣ ቁሩብ ኣይትሃውትቱ፣ ኣይትሃውትቱ። ክንደይ ትብላ ኣለኻ እዚኣ እስኪ? እዚኣ? እንዳ ደሓን ንሰብ ጥዓሞ 200,000 እብላ ኣለኹ፣ 200,000 ናቕፋ እብላ ኣለኹ። ከይዳ። ናበይ ትጥምት ኣለኻ? ንዓኻ እኮ እየ ዛረበካ ዘለኹ። ኣታ ብእውነት፣ ኣታ እንታይ ትኾኑ ኣለኹም? ተጸሊልኩም ኣለኹም። ምሽ ሓቀይ ናብ ልቢ። ካብ 84 ዓመተ ምህረት ሰሪርካያ ከይድካስ 200,000 ክትብላ። ሓቂ ዶ ክነግረካ ዋጋ እዚኣ? 35። እንታይ? ትሬንታቸው እንኳ። እወ። ኣታ ሓቂ እባ ተዛረብ ሓደ ሓደ ግዜስ። ዋ፣ ኣታ ተኾንኩም ኣታ። እሞ ኣነ እኮ ኣውፅኤላ እየ እብለካ ኣለኹ። ጥዕና ክሕሉ ኢለ ንሰብ ክጥዕሞ ኢለስ ብዙሕ ወፃኢታት ኣውፅኤላ እየ እብለካ ኣለኹ። እሞ ንዓሞ ክነግረካ እንድሕር ኣውፂኻላ እኮ ኣብ ከብዳ እምበር ኣብ ጁባ ናይቲ ድገዛ ኣይኮነትን ደላ ክነግረካ። ኣብ ጅቦም ጥረ ገንዘብ ተደይሃለወ ኣብዛ ከብዳ ናይታ ማኪና ግን ኣሎ ማለት እኮ እዩ። ሕረ፣ ሕረ፣ ሕጂ እወ። ተኽሎም ሓወይ፣ እወ። ኩሉ ነገር ተረዲእኒ ኣሎ። ደሓን መካኒክ ሒዘ ክመጽእ እሞ ሽዕኡ ኣፈትሽና እቲ ዝኸውን ንውስን እምበር ቁሩብ ኣብ መንፈስካ ስስዕቲ ኣሎ። እቲ ውነኻሲ ናብ ስስዕቲ እዩ ዝኸይድ ዘሎ። ኣንታ ስስዕቲ ይኮነን ኣንታ። ኣነ ክብርኽ ከም ዝበልካዮ ክዓቢ፣ ለውጢ ክገብር ስለ ዝሓሰብኩ እየ እምበር ስስዕቲ ኣይትቁጸርዎ። እወ፣ ንባዕሉ ሕብሪ የድልያ እዩ። ሕብሪ ሳይ እሞ 16,000 ተውፅኣላ እንታይ ፀገም ኣለዎ? ኣታ ስማዕኒ፣ ካርሴርያ ንባዕሉ ክጨፋለቕ ትርኢ ኣለኻ። ትርኢ ኣለኻ ሲ ሰብ የእቱ በቲ፣ ሰብ የእቱ። ርእዮ፣ ርእዮ በቲ። ቾርኬ የብላን። ስማዕ በርሀ፣ እንታይ ብቡልቸር ድያ ትኸይድ እዛ ማኪና? ብውልቸር ምሓደ ሓደ ኣፊቱ ብድሕሪት ምደፍኡኻ ስድራኻ፣ ንስኻ ከኣ ኣብ ቅድሚት ምኾንካ ርኢኻ ኣለኻ። ደሓን ክድውለልካ እሞ፣ ሓደ ዓርከይ ኣሎ ደላያይ፣ ሰብ ክሰደልካ እሞ እታ መኪና ትህቦ፣ ንሱ ኣርእይዋ ይመልሰልካ። ሓቀይ? ዶ? እወ፣ እወ፣ ከምኡ ሓይሽ። ደሓን በል። ምናልባት፣ በርሀ ኣነስ ደሓሽካ መሲሉኒ እንድዩ። እምበር ደላሎ እኮ ብዙሓት ኣለዉ። ደሓን፣ ደሓን፣ ክንማወተልካ ኢና እምበር፣ እወ። ኣብቲ ቁርደት ኣላ ሓንቲ ትግሬቶ ምሳ ዋላ ክነግጥማ ኢና። እንታይ ኢልካ? ደሓን ክንማወተላ ኢና፣ ክንማወተላ ኢና፣ ክንማወት ኢና። ኣጆኻ። ትግሬቶ ገለ ከም ሰሚዐካ ኢለ እሞ። ደሓን፣ ተኽሎም ሓወይ። ክድውለልካ እየ። እወ። ደሓን ላባጆ እትዋ ዶሮና፣ ዶሮና። ካምሲን፣ ካምሲን። ኣንታ ኣዝማ ትሓምም ኣብዚ። ገሸላ ውዒለ ኮይነ እንታ ንሕጂ እንድዩ። ኣለቕልቆ፣ ኣለቕልቆ። በቃ ደሓን፣ በቃ ሕራይ፣ ሕራይ። ጥራይ ትደንጌኒ ኢኻ። ኣይትደንጌኒ፣ እዘን ገንዘብ ከይጠፍኣ ከለዋ ሲ ኣብ ቁም ነገር ክነውዕለን። እወ፣ ደሓን ክድውለልካ እየ። ክድውለልካ እየ፣ ተኽሎም። ሕራይ፣ ሕራይ። ክድውለልካ እየ። ብሩኽ መዓልቲ። ብሩኽ መዓልቲ። ክድውለልካ እየ። ክትጠዓመን ኢኻ፣ በዚኣ ክትሕጎስ ኢኻ። ክትሕጎስ ኢኻ። እወ። ሕራይ፣ ክድውለልካ እየ፣ ተኽሎም። ሕራይ፣ ሕራይ። ዝኾነ መልክዕ ኣገባብ። ዋ። እወ፣ ከምኡ እኮ መፂኡ ኣለዋ። ስኻ ሕጂ ንዚ ክትዕርዮ ኸዓ እንታይ ድሊ መሲልካ? ብዙሕ ዓቕልን ስነ ስርዓትን ኣዘራርባን ከምዚ ንገብሮ ዘለና ዕላልን ገለመለን። ስሩዕ ሰብ እኮ ውሑድ እዩ። ስሩዕ ማለት እንታይ ማለት እዩ? ባህሉ ኣሚኑ፣ መዋስብቱ ርእዩ፣ መካይቱ ርእዩ ዝኸይድ ሰብ ብዙሕ እኮ ኣይኮነን። ሰብ ኣይግድሶን እዩ። እንታይ እያ? ከመይ ኢላ ዓብያ? ካበይ ዓብያ? ሰብ እኮ መልክዕ ደኣ፣ መልክዕ እንታይ ደገብረልካ እዩ? ዘይንሕጽኖት እዩ። መናብርትኻ፣ መተኣርግትኻ እኮ ንዓኻ ዝመስል እዩ። ንዓኻ ዝመስል ማለት ትፈላልየ ኣለኻን ንዓኻ ህድእ ኢላ ምሳኻ ትነብር፣ ኣብ ባህሊ ዘይትጋጮ፣ ስድራኣ መጺኦም ምሳኻ ንዓኻ ደስ ዝብሎም፣ ስድራኣ መጺኦም። እዚ እኮ እቲ ናይ መርዓ፣ እቲ ኣብ ማእኸላይ መርዓ ድሕሪ ምስ ወለድካ ዝያዳ ዘተሓቋቑፈካ ምስ ውላድካ ምስ ገለ መለኻ። ጽቡቕ። ዘየድሊ ሰብ ምስ ባህልኻ ይከይድ፣ ምስ ልምድኻ ይከይድ፣ ምስ ሕብርኻ ይከይድ፣ ምስ እምነትካ ይከይድ፣ ብዝኾነ ዘይመስለካ ሰብ ብተፈለየ ቁንጅና ስቕ ኢልካ ግዝያዊ ቁንጅና ተመርዒኻ ትረኽቦ ሽግር ንሳን ንስኻን እኮ ሕማቕ እዩ። ምዕብል ኣብ ቴክኖሎጂ፣ ኣብ ኢንጂነሪን፣ ኣብ ገለ ገለ መለ እዩ። ግን ኣብ ውሽጣዊ ስምዒታት ገለ መለሲ ባህልኻ እንድሕር ዘይተንጸባርቕ ኮይንካ ህላውነትካ እውን ሓደገኛ እዩ። ንሰብ እኮ ባህሊ እዩ ዘንብሮ እምበር ዋላ ሓደ ባህሊ ማለት ድማ ብዙሕ እዩ። ክተግፍሖ ትኽእል፣ ክተጽብቦ ትኽእል። ኣበላልዓ ባህሊ ኣሎ፣ መውስቦ ባህሊ ኣሎ፣ ኣከዳድና ባህሊ ኣሎ፣ እምነት ባህሊ ኣሎ። ካብዚታት እንድሕር ቁሩብ ምዩቕ ምዩቕ ኢልካ፣ ምናልባት ከም ምዕባለ መሲሉ እኳ ደሓር እናጠፋእካ ኢኻ ትኸይድ። ምኽንያቱ እንታይ ምስካ ንዓኻ ዝመስል እዩ ምሳኻ ዝነብር። ኣብ ዝኾነ ዓለም ንዓኻ ዝመስል። ኣነሲ ሓንቲ ጥልያን ንበል፣ ሓንቲ ጥልያን ዘይትፈልጠኒ፣ ዘይፈልጣ ገለ መለታት በፍንጫ፣ ንሳ እውን ብጉብዝናይ ብገለ መለ ገለ፣ መሰረት ዘይብሉ ክንዋሰብ ንኽእል። ምስቲ ጉብዝናይ ዝኸይድ ድልየታ። ኣዲኣ መጺኣ ኣነ ቃሕ ኣይብለኒ፣ ኣደይ መጺኣ ንዓ ቃሕ ኣይትብላ። ሕዚ ሲ ክንሳቐ ኢና። ሕጂ መልክዕ ነባሪ ኣይኮነን ማለት እየ። ነባሪ መልክዕ ውሽጣዊ መልክዕ እዩ። ውሽጣዊ መልክዕ ከዓ ባህልን ልምድን ቋንቋን ስምዒትን ኣረኣእያን ድልየት ናይ ኣህዛብ እዩ ማለት እየ። ሕጂ ከምዚ ዝፈልጥን ዘይፈልጥን ስለ ዘሎ ንሰብ ቀቲልዎ ዘሎ እንታይ ምስካ ምንጽብራቕ እዩ። ምንጽብራቕ ውልዕ ጥፍ እዩ። ኣብ ውሽጥኻ ዘሎ ንዓኻ ዘሐጉስ ተንጸባርቆ ትኽእል፣ ብጽቡቕ ክትነብረሉ ትኽእል እንተለመድካ ይሓይሽ ዝብል እምነት ኣለኒ። ጽቡቕ፣ ጽቡቕ። ሓደ ቀቲሎሞ? ውይ፣ ሞይቱ ጣጣ። ዋታ ትማል ዲኸ? ነብሰይ ነግረኒ ኣሎ፣ ነብሰይ ነግረኒ ኣሎ ይብል ነበር። ወዲ ኣይተኸ፣ ወይ ጣጣ መዓል። ትማል ዲ ቁራጽ ዝረኣኹ ትማል ናይ ምሸት ነብሰይ ነግረኒ ኣሎ እኮ። ትርኢ ኣለኻ ነብሰይ ነግረኒ ኣሎ ገለ ይብል ነሩ ትማል። ወዲ ኣይተኸ። ብምንታይ ቀቲሎሞ? ብሽጉጥ ወላ ብኻራ? ዋይ። ዋይ፣ ዋይ። ግልብልብ እውን ኣብዚሑ እንዲ በዓል። ግልብልብ ኣብዚሑ፣ ግልብልብ ኣብዚሑ። እቲ ኣምላኽ ክንዲ ዝገድፈሉ ሲ፣ ወይ ጣጣ በዓል፣ ግልብልብ ትብል ዶ፣ ገላም። ኢልካ ጠዊዙ ድዩ ወላ እንታይ እዩ ገለ ስሒቡ ግን ከምዚ እዩ ዝብለ። ሕጂ ግልብ ኣቢሎሞ በቃ። እስከ መንግስተ ሰማይ ዋርሰዋይ ሓወይ። እንታይ እሞ ኩላትና ክነርከብና እንታይ እሞ ክንገብር? ብኻራ? ዋይ፣ ካብ ብኻራ ብሽጉጥ ምቕታል ይሕሸካ። ካራ ገሩ ብስዕስዕ ኣቢለ ክውዕ ዘብል እኮ ጭንቀት ኣለዋ። እንታይ እሞ በቃ። ኣይ፣ ምስኪና። ሕጂ ጽንዓት ይሃቦም ነቶም ስድርኡ እንታይ እሞ። መንግስተ ሰማይ ዋርሶም።